Welcome to Smart Nation Pro. On this channel, you will learn the English language for beginners. And it will also include fixing phones, computers, cars and more updated information and facts. Please subscribe to our channel. ኣብዚ ግዜ እዚ ኩሉና ከም ንፈልጦ ዓለምና በዚ ህይወት ኣሽሓት ወሲዱ ዘሎ ኣሰንባዲ ተላባዒ ሕማም ኮሮና ቫይረስ ተሓሚሳ ትርከብ። እንተኾነ ግን ኣብዚ ግዜ እዚ ልዕሊ ኮሮና ቫይረስ ንመላእ ሕብረተሰብ ዓለምና ኣብ ሻቕሎትን ፍርሕን ሸሚምዎ ዝርከብ ብሓምሻይ ጀነሬሽን ወይ ድማ 5G ዝፍለጥ ናይ ስልኪ ኣልቦ ኦር ዋይርለስ ሓበሬታ ምትሕልላፍ ቴክኖሎጂ እዩ። እዚ ሓድሽ ዓለማዊ መዐቀኒ ዋይርለስ ወይ ሓምሻይ ወለዶ ናይ ሞባይል ኔትወርክ ካብ ዝሓለፉ ማለት ቀዳማይ ክሳብ ራብዓይ ጀነሬሽን ፍልይ ዘብሎ እምበር ዳርጋ ንኹሉ ሰብን ኩሉ ነገርን፣ እዚ ማለት ማሽን፣ ነገራት ከምኡውን ምህዞታት ወይ ዲቫይስስ ማለት እዩ፣ ናይ ምርኻብ ዓቕሚ ዘለዎ ኮይኑ ስለ ዝተነድፈ እዩ። ቅድሚ ብዛዕባ 5G ኣምጺእዎ ዝበሃል ዘሎ ምዕባለን ኣብ ደቂ ሰባት የኸትሎ እዩ ዝበሃል ዘሎ ሳዕቤን ምዝራብና ግን ንድሕሪት ምልስ ኢልና መሰረቱ ካበይ እዩ ዝጅምር ከምኡውን ኣመዓባብላ ናይዚ ሕጂ 5G በጺሑ ዘሎ ቴክኖሎጂ ከመይ ይመስል እስኪ ንርአ። እቲ ብ0G ዝፍለጥ ካብ 40ታት ክሳብ መወዳእታ 80ታት ዝነበረ ናይ ሞባይል ሬድዮ ቴሌፎን ቴክኖሎጂ እዩ። እዚ ቴክኖሎጂ ብኣናሎግ ዝመሓላለፍ ዝነበረ ርክብ ኮይኑ እቲ ናይ ቴሌፎን ጻውዒታት በቶም ኦፐሬተራት እዩ ዝራኸብ ነይሩ። እቲ መቓነ መቆጻጸሪ ኣዝዩ ዓቢ ብምንባሩ ግን ኣብ መካይን ክግጠም ኣይተኻእለን። ኣብ መጀመርታ 70ታት ግን ቴክኖሎጂ ክራቐቕ ምስ ጀመረ ሰብ እውን ብቐሊሉ ኣብ ኢዱ ክስከሞ ዝኽእል ምስ ኮነ እዚ 0G ንብሎ ዘለና ናብ ሞባይል ማዕቢሉ። ስለዚ ናይ መቓነ ርክብ ኦር ስዊች ቦርድ ማለት እዩ ኦፐሬተራት ብድሕሪ እዚ ኣየድለዩን። ካብኡ ድሕሪ ገለ ዓመታት ማለት ኣብ 1981 ናይ ቀዳማይ ጀነሬሽን ሞባይል ኔትወርክ ተመስረተ። እዚ ማለት ሰብ ብቐሊሉ ኣብ ኢዱ ክሕዞ ዝኽእል ንኽልቲኡ ዘማልአ ናይ ሬድዮ ሞባይል ቴክኖሎጂ እዩ። እንተኾነ ሕጂ እውን እዘን 1G ንብለን ዘለና ኦር 1G ማለት እዩ ልክዕ ከምተን 0G ብኣናሎግ ማለት ውሱንን ሓጺርን ማዕበል ዝፍኖ ቀዳማይ ድምጺ ምምሕልላፍ ኮይኑ ኣብ ሓንቲ ካልኢት 2 ኪሎ ባይት ዝዝርጋሕ ፍጥነት ጥራይ ነይርዎ። ኣብ መጀመርያ 90ታት ማለት 1992 እዩ እምበኣር 2G ናብ ዓለምና ዝተቐልቀለ። ኣብዚ ግዜ እዚ እምበኣር እተን ሞባይል ብጣዕሚ ንኣሽቱን ብቐሊሉ እውን ብህዝቢ ከም ሓደ ፍሉይ ፍልቀት ናይ ሞባይል ኮይነን ኣቓልቦ ዝተገብረለን። እዘን 2G ሞባይል ሓጺር ናይ SMS መልእኽቲ ክትሰድድ ዘኽእላ ከምኡውን ካብ 14 ክሳብ 64 ኪሎ ባይት ዝኸውን ናይ ፍጥነት ዝርግሐ ዝነበረን እየን። ናይ ኔትወርክ ዓቕሙ እውን ክምዕብል ብምጅማሩ ኣብቲ ግዜ እቲ ብ2.5 ከምኡውን 2.75 ጌጋባይት ፍጥነት እውን ክዝርጋሕ ምስ ጀመረ ናይተን ሞባይል ፍጥነት እውን ብኡ መጠን ናብ 144 ኪሎ ባይት ክብ ክብል ክኢሉ እዩ። ከም መቐጸልታ ናይዚ እምበኣር ድሕሪ 10 ዓመት ማለት ኣብ 2001 3G ካብ ናይ ዝሓለፈ ብዝተመሓየሸ መልክዑ ንኣገልግሎት ድሉው ኮነ። 3G ሞባይል እምበኣር እታ ቀዳመይቲ መፍትሕ ናይ ብሮድባንድ ኮይና ዝለዓለ ደረጃ ማለት ሃይ ኳሊቲ ቪድዮ፣ ዳታ ከምኡ ድምጺ ዘማልአት እያ። ብቐንዱ ከኣ ንሞባይል ካብ 144 ኪሎ ባይትስ ኣብ ሓንቲ ካልኢት ናብ 2 ሜጋባይትስ ኣብ ካልኢት ዝዝርጋሕ ፍጥነት ዘለዎ ናይ ኦንላይን መስመር እዩ። 3G እምበኣር ከም ባርዕ ሓዊ ብቕልጡፍ ክዝርጋሕ ግዜ ኣይወሰደሉን። ምስ ግዜ እውን ከም ምዕባለ ናይቲ ዝነበረ ኔትወርክ ፍጥነት ናይተን ሞባይል እውን ካብ 2 ሜጋባይት ፐር ሰከንድ ናብ 10 ሜጋባይት ፐር ሰከንድ ክብ ክብል ክኢሉ እዩ። ሕጂ እውን ድሕሪ 10 ዓመት እዚ ሕጂ ንጥቀመሉ ዘለና ወለዶ ናይ ሞባይል ኔትወርክ ማለት 4G ኣብ 2011 እዩ ንዓለም ዝተቓልሐ። እዚ ከኣ እቲ ናይ ብሓቂ መፍትሕ ናይ ሞባይል ብሮድባንድ እዩ ዝተባህለ። ወላ እኳ እቲ ቅድሚኡ ዝነበረ ወለዶ ብዙሕ ዝተመሓየሸ ኣገልግሎት እንተኣቕረበ፣ ካብቶም ዝሓለፉ 4G ብዝያዳ ዝምረጸሉ እምበኣር እቲ ዝህቦ ናይ ኔትወርክ ፍጥነት እዩ። 4G እቲ ንመጀመርታ ግዜ LTE ክዝርዘር ከሎ፣ ሎንግ ተርም ኢቮሉሽን፣ እዚ ማለት ንነዊሕ እዋን ዝጸንሕ ፍልቀት ዝተባህለ ናይ መጀመርታ መድረኽ ኮይኑ፣ ብውሕዱ ካብ 10 ሜጋባይትስ ፐር ሰከንድ ክሳብ 100 ሜጋባይትስ ፐር ሰከንድ ናይ ዝርግሐ ፍጥነት ኣለዎ። ብዝያዳ ምእንቲ ክርድኣና ብሕጽር ዝበለ፣ 1G ነታ ቀዳመይቲ ቴሌፎን ዘምጸአ ክኸውን ከሎ፣ 2G ንሞባይል ናይ ጽሑፍ መልእኽቲ ከም ትሰድድ ዝገበረ እዩ። 3G ኢንተርነት ኦንላይን ክንጥቀም ኣፍቂዱ፣ 4G ኸኣ እዚ ሎሚ ንጥቀመሉ ዘለና ፍጥነት ዘለዎ ኔትወርክ ኣቕሪብልና። እንተኾነ ግን ብዝሒ ተጠቀምቲ ኦንላይን ኣብ ዝበዝሕሉ፣ ወላ እኳ ዝጥቀሙለን ዘለዉ ሞባይላት ይኹና ዲቫይስስ ብዙሕ ዴታ የድልየን እንተኾነ፣ 4G ግን እቲ ክህቦ ዝኽእል ናይ ኔትወርክ ዓቕሚ ውሱን እዩ። 5G በንጻር ናይዞም ኣቐዲምና ክንጠቕሶም ዝጸናሕና ዝሓለፉ ወለዶታት ብኣዝዩ ልዑል ፍሪኩዌንሲ እዩ ዝሰርሕ። እዚ መጠን ልዑል ፍሪኩዌንሲ እምበኣር ኣዝዩ ልዑል መጠን ማለት 10 ጊጋባይት ኣብ ካሊእ ዝርግሐ ዘለዎ ዴታ ዘቕርበልና። እዚ ብመንጽር ሜጋባይት ክረአ ከሎ 10,000 ኣብ ሓንቲ ካልኢት ማለት እዩ። ንኣብነት ናይ 2 ሰዓት ፊልም ዳውንሎድ ክትገብራ ብ3G ክሳብ 26 ሰዓታት ይወስድ። ብ4G እንተኾይኑ 6 ደቓይቕ ክወስድ ከሎ ብ5G ግን ኣብ ውሽጢ 3.5 ካልኢታት ጥራይ ድሮ ወዲኣስ ንኽትሪኣ ድልውቲ ትኸውን። እዚ ከኣ በቲ ዘሎ ናይ ኣዝዩ ልዑል ዴታን ፍጥነትን ተሓጊዙ ኣብ ዝኾነ ቦታን ግዜን ብዝቐልጠፈ ክሕንበብን ናይ ምርኻብ ዓቕምን ዘለዎ እዩ። ስለዚ ናይ ማንዛዊ ክውንነት ወይ ቪርቹዋል ሪያሊቲ ጌምስ ኣብ ዝኾነ 5G ዘለዎ ቦታ ብግብሪ ክሰርሕ ክጅምር እዩ ማለት እዩ። ነዚ ቴክኖሎጂ ኣብ ረብሖም ከውዕልዎ ዝደልዩ ሚሊተሪ እውን ኣብ ግዜ ኲናት ኣብ ጎኒ ወታደራት ዝስለፉ ሮቦት ንምስራሕ ተበግሶታት ይወስዱ ኣለዉ። እዚ ከኣ ድሮን ተጠቒምካ 5G ኔትወርክ ኣብቲ ኲናት ዘለዎ ቦታ ብምዝርጋሕ ነቶም ሮቦት ትቆጻጸሮም ማለት እዩ። ክንድዚ ዝኣክል ዴታ ኣብ ዝኾነ ቦታ ብፍጥነት ናይ ምውሓዝ ብቕዓት ዓለምና ካብ ዝረኣየቶም እቲ ፍጹም ለውጢ ክኸውን ይኽእል እዩ። 5G ካብዚ ሕጂ ዘሎ 4G ብዝተፈልየ ኣገባብ ስለ ዝሰርሕ፣ እዞም ዘለዉ ዓበይቲ ታወራት ብኣዝዮም ብዙሓት ንኣሽቱን ኣዝዩ ልዑል ሓይሊ ዘለዎም ሰል ታወርስን ኣብ መላእ ከተማታት ተተኪኡ ክዝርጋሕ እዩ። ናይ 5G ታወር ክንእስ ዝተገብረሉ ምኽንያት ካብ 4G ብኣዝዩ ዝለዓለ ፍሪኩዌንሲ ስለ ዝሰርሕ እዩ። እዚ ካብ 30 ክሳብ 300 ጊጋ ሀርትስ ኮይኑ፣ እዚ ማለት 5G ንኮሚኒኬሽን ዝጥቀመሉ ናይ ኤሌክትሮማግኔቲክ ማዕበላት ካብቶም ናይ ቅድሚ ሕጂ ዘገልገሉ ኣዝዮም ዝነኣሱ እዮም። ኣብዚ ሕጂ ግዜ እምበኣር ኣብ ኣሜሪካ፣ ጃፓን፣ ደቡብ ኮርያ ከምኡውን ቻይና ዝርከባ ትካላት ናይ መጀመርታ ናይ 5G ኔትወርክ ይሃንጻ ኣለዋ። እዚ ክሳብ ተዛዚሙ ዝጻፈፍ ግን ቢልዮናት ዶላራት ከም ዝውድእን ክሳብ 2030 ግዜ ከም ዘድልዮን ይግመት። 5G እምበኣር ንዓለምና ልክዕ ከም ኣብ ሓንቲ ገዛ ዘላ ገይሩ ብግህዶ ከራኽባ እየ እዩ ዝብለና ዘሎ። እሞ ኸዳ እዚ ሕጂ ኣዛራቢ ዛዕባ ኮይኑ ዘሎ ናይ ሓምሻይ ወለዶ ወይ 5G ቴክኖሎጂ ስለምንታይ እዩ ኣስጋኢ ኮይኑ? ንምንታይ እዩ ኸ ኣብ ህይወት ደቂ ሰባት ሓደገኛ ኮይኑ? ሓደ ካብቲ ን5G ተኸቲሉ ዝመጽእ ሳዕቤን እምበኣር ኣዮናዊ ጸርጊ ወይ ኣዮናይዚንግ ራዲዬሽን እዩ። እዚ ኸኣ ብሰንኪ እቲ ኣብቲ ኣዝዩ ደቂቕ ዝኾነ ኤሌክትሮማግኔታዊ ሞገድ ማለት ዌቭሌንግዝ ከምኡውን ልዑል መጠን ናይቲ ፍሪኩዌንሲ ማዕበላት ዝርከብ ጸዓት እዩ። እዚ ጸዓት ነቶም ካብ ኣቶም ዝነቕሉ ኤሌክትሮንስ ይፍንዎም እሞ ኣብ ውሽጢ ኣካላትና ብምእታው ንሞለኪዩልስ ናይ ኣካላትና ብኸቢድ ይጎድኦም። ኣዮናዊ ዘይኮነ ማለት ናን ኣዮናይዚንግ ራዲዬሽን ግን በንጻሩ ንሞለኪዩልስ ክሃሲ ዝኽእል እኹል ጸዓት የብሉን። እቲ እንኮ ክገብሮ ዝኽእል ግን ነቶም ሞለኪዩልስ ብልዑል ፍጥነት ቫይብሬት ብምግባር ዋዒ ክፈጥረልና ይኽእል። ኣብ ገዛና ንጥቀመላ ማይክሮዌቭ ንኣብነት ብኸምዚ ኣገባብ እያ ትሰርሕ። ነቲ ኣብቲ መግቢ ዘሎ ናይ ማይ ሞለኪዩልስ ምእንቲ ቫይብሬት ክገብሮ ልዑል መጠን ጸዓት ዘለዎ ናይ ማይክሮዌቭ ጸርጊ ወይ ራዲዬሽን ይፍኑ እሞ እቲ መግቢ ኸኣ ይውዒ። እሞ ኸዳ እንተ ደኣ 5G እውን ብተመሳሳሊ መልክዕ ብኣዝዩ ልዑል መጠን ኤሌክትሮማግኔታዊ ራዲዬሽን ዝጥቀም ኮይኑ ኣባና ዘውርዶ ሃስያ ክንዲ ምንታይ እዩ ክኸውን? ኣብዚ ጉዳይ ጣልቃ ብምእታው ብዛዕባኡ ኣብ ምዝርራብ ዝርከቡ ሳይንቲስት ናይ ዓለምና እውን ክሳብ ሕጂ ኣብ ሓደ ክሰማምዑሉ ዝኽእሉ ነጥቢ ኣይበጽሑን ዘለዉ። እምበኣርከስ ዝኸበርኩም ተኸታተልቲ ስማርት ኔሽን ፕሮ፣ ናይ ሎሚ ዝነበረ መደብና ነዚ ተኸታተልኩሞ ይመስል። ሃናጺ ርእይቶኹም ኣብ መደባትና ሓጋዚ እዩ እሞ ተሳትፎኹም ኣይፈለየና እንዳበልና ንዘይበጽሖም ኣሕዋት ምእንቲ ክበጽሖም ክመሃሩሉን ከኣ ሼር ምግባር ኣይንሕመቕ። ካልኦት ኣዘናጋዕትን መሃርትን መደባትና እውን ንምክትታል ሳብስክራይብ ክትገብሩ ብኽብሪ እንዳዓደምና ኣብ ቀጻሊ ብኻልእ መደብ ክሳብ ንራኸብ ሰሰናዩ ንዓኹም።